سلام كميك أنيكم زخبركم من زخبركم انتقطعت مدب حرشانا أنا معبل نايلوم مدبنا أبس أيق معصيت زتكور خوينو أب كندبت حسا يقونو بروح أمر أي بزبلار استي تداليلو أدالاون أقربن قبر أملاخ أرقاي كسافت مي مدبنا مسانا خد صنحو الدماتهم علماو كلماو لوطي نتزنبره نابزي نبره نتز تلمده نابزي تلمده بمغيار نقليو مرقم نقليو مرقا يخون الله بخالا الزراربا نتي بغزحن زحلن زفلت زنبره أكبابي ناوعن مقتن نتي زناب زينو برودما بزناب كألغلغ يرأ الله ماي انت بزح مكرا ماي انت تسأنون مكرا يخون الله مالتيو النينو دما وسيد نايز علماو كلماو لوط مخانو كإلاتات يقلزو بفلاي أبقرنا أفريقيا زر أزرلو زنابون النينو خوينو هبو بلان فاز تحوصو برتو زناب كسعب نعزب علونا بفلاي أبقروا بتهاجرنا زركب هاجرات زناب زسعبو قدات كبير مخانو بمعكنات زينا النكتاتولو قدعيو أب هاجرنا زنبن زنب زلون زناب مس قربا بتهاجرنا بتزاماد خرقن كله أبانا يحيش انت تباهله مجنان أيقونن قدات أيوردن نمبالجن أيقونن أبز قد دايزي تقرأ أم منستر حرشة حلافي أحد حرشة ميترولوجي مساعته تخسته ولد جبريل أبت منستري مس حلافي أحد لم أتزرئي جنة جبرك زابيرن مس حلافي أحد زرعتي مس كبر محارزة كائن علم حتت حزنا قريبنا لنا مسانا صنحو إنه بايه إنه بايه هو باي مستر عليه إنه بايه إنه بايه إنه بايه هو باي قال بايه إنه بايه مساخة حشني بتعب بيجني إنه بايه عبي فقراته مدحن تخلته مدحن عن موته ذي أذاقراته فعبي ميتو أب هاجرنا بفلاي دما كبسا سياق معصيد دارقة عمت مسعي يزنبيو أبزيقن قل أوان يبرتا قل دما يفوكس ساعة دما سعدا قوعي يقاتميو سعدا قوعي مالت أب قوعي سياق معصيد كي زنب خلفن كله زبهاريو نايل الزبن سياق معصيد قن كابت نبور قلتيفو بزحاده نبوزح معالتات زناب قصيلو بتغالي إذن يلب زبن سياق معزيد بمكيار كلمة استخصت لزخنه نمكل خالو ويدما نابز تحت درجون مورد علم لخاوي متحبارن متحجازن سحت لزخنه بقليل خطوده زكال أيقونن بدرجة هاجر أقدم كمدلوات بمقبارجن نتخجات امزخ الحدقة أمو حدو قد كهلو يخيلي سياق معزيد زبهالجن معسي جمر كسام مع اسكيس انحن زقلت ألنا أم منستر حرشة حلافي أحد حرشة وميترولوجي آتو تخسته ولد جبريليو سياقي معصيد لنا بجمران صوعه كابت كرتي سقع تحساس له وانا زمت زنابي سياق معصيد نبلون دماني أبكى بسا ديبو أبزي وقت فمت خلو مالتي نبحري زناب زتقوم خوابيتات جن ناي زناب وقتومي مالتي جيجي كم حاجة وقتي ناي زناب لنا نسوعه جنا قطعم هينو ناي تفترة قداي كوين هول جزء تبحري حيل كبل كله نخبسها ديبو مو نتكبسها زلون كال معربة خوابيتاتن يتنكف زي حيلي زمتو نجاري حجي بزح جزء كم تثبيتها ونجار كوينو كل جزء خمد الله خايس تسرع زمت صاي كون نابكبسها جزء اللو هذا جزء متصح هذا جزء حلف لك يخيلي جسرع سلا زي كونه كم حدا وقت حسيب كا
بملكع كتقملو كبدبل تزي كوينو ابز مصلو وان صبو تنبيه حليكا نحصير وان ناي ماكلاي وان تنبيه حلو كحلو اقدم كتدالي خصنيخا اب طقم توعلو لمنقد كل خيلي ازغن رق كبلي مالتي بزلنا عاملو مود قرب درت بلنا عندي ابزلنا عام تدريتنا غن عامنا عند حبي اندي حكيدو ምናልባት ዝሓሸ ጥቃምነት ክህልወና ኽእል እዩ ዝብል እምነት እዩ ዘለና ኣነ ብኸምዚ ተራእና እዩ ሓሽካ ትወቲ ጎባዬ ምሳኻ ሕሸኒ ምሳኻ ምሳይ ተኸድክስያ እንታይ ትንፀኺ ብላይ ሽራራኻ እንታይ ክትብቕለቢ ንፍራህ ብርክታኻ እንታይ ትኽደኒ ብላይ ከበርታኻ ንዕንሆ ባዬ ተባህለ ማዕጢ ዝወርወረ እኽሊ ዝዓተረ ምሸት እንበርሓኸለ ንዕንሆ ባዬ ኣብ ኩነታት ዝናብ ሃገርና ኣተኲርና ምስ ንርኢ ፀያቕ ማዕጺድ ሃሳይ ጥራሕ ዘይኮነ ረብሓውን ኣለዎ ሃሳይ ዝኸውን ብዛዕባ እቲ ዝመጽእ ኩነታት እኹል ሓበሬታ ምስ ዘይትረክብን ምድላዋት ከይገበርካ ምስ ትጸንሕን እዩ ሚኒስትሪ ሕርሻ ኤልኒኖ ዝበሃል ዝናብ ከም ዝዘንብ ሓረስቶት ኣብ ሕርሽኦም ጥንቃቐ ክገብሩን ቀልጢፎም ክዓጽዱን ኣብ መወዳእታ መስከረም መጠንቀቕታ መሃቡ ዝዝከር እዩ ከም ዓቕሞምን ምድላዋቶምን ድማ ዝተዓወቱለው ብዝተፈላለየ ምኽንያት ዘይሰለጦም ሓረስቶት ክህሰዩ ድማ ግድን እዩ ሓረስቶት ግን በቲ ዘለዎም ተመክሮ ነቲ ዘንብ ዝናብ ክጥቀምሉ ዝፍትኑ ብዙሓት ከም ዝኾኑ እያ ኣብ ሚኒስትሪ ሕርሻ ክኢላ ልምዓት ዘራእቲ ገነት ገብረ እግዚአብሔር እትገልጽ ሕጂ ከም ልማድ ሓረስታይ ናቱ ኣካይዳ ኣለዎ ኣብ ዝመራ ውሕድ ክብሎ ከሎ ናብ ክረምቲ ኸይድ ኣብ ናይ ክረምቲ ውሕድ ክብሎ ከሎ ኣብቲ ናይ ቀውዒ ኸይድ ሓደ እዚ ተቐባቢልካ ናይ ኩሉ ኣብ ኩለን ወቕቲ ኸኣ ኩለን ሰዓታት ካ እኹል ዝናብ ተመፂኻ ናይ ዝመራ ዘራእቲ ብፅቡቕ ዘርኢ ናይ ክረምቲ እውን ገሊኡ ክፋል መሬቱ ሽፍኖ ገለ ክፋል ከኣኒ ከም ምቅያር ዘራእቲ ኢሉ ከኣኒ ጥረታት ብሎ እንተዳ ጽቡቕ ወቕቲ ኮይኑ ብኩሉ ማለት እዩ እንተዳ ኣብ ገለ ሃጓፍ ኣለኻ ከምቲ ዝገለጽኩ ኸውን ማለት እዩ ኣብ ገለ እዋናት ከኣኒ ክረምቲ ኣብዚ ስገመስር ናይ ተዘሪኡ እውን እኮ ብብዝሒ በረድ ብብዝሒ ማይ ድጠፍእ ዘራእቲ እውን ኣለና ሕጂ ፈትዮም ጸሊኦም ካሕርሶት ልክ ከምቲ ዝናብ ክውሕድ ከሎ ኣብ ክረምቲ ናብ ጥረታት ዝኣቱ ወይ ከዓ ምቅያር ናብ ጥረታት ዝጥቀምሉ ናይ ግድን ኮይኑዎም ከዓ ናብ ጥረታት ይኣቱ ማለት እዩ ልክ እቲ ኣብ ክረምቲ ተዘርአ ክጠፍእ ከሎ ጥረታት ተቐሪቡ ተዳጸኒሑ ጽቡቕ ተዘይኮይኑ ሓታ ኢልካ ንዓታቶ ብኦም ጌርካ ናይቲ ዝጠፍአ ዘራእቲ ናይ ምሽፋን ልምዲ ኣሎ ብብዝሒ ከዓ መፀና ይጠለብና ኣብዚ ከምኡ ኸባንፍ ከሎ ጥረታት ኣሎዶ ገለገለ ብሉ እዮም ጥረታት ጥራሕ ደይኮነ ከዓ ስገም ከዓ ሓፂሩ እዋን ከዓ ከምዚ ሒፎ ድበሃል ኣሎ በዚ ሰረጃ ኣመውዱ ናይ ዝናብ ወቕቲ ዝነበረ ኣብቲ መሬቶም ኮነ ዓይነት ዘራእቲ ኣኪቦም በቲ ድሕሩ ዝመፀ ዝናብ ስገም የጥፉ እዮም ሕጂ ስገምን ጥረታትን ኩሉ ግዜ ኣብዚ ናይ ብበረድን ብብዝሒ ማይ ዝጠፍእ ግራት ኩሉ ግዜ እዚ ከም ኢመርጀንሲ ሓረስቶት በተዓቕምና ማለት እዩ ንሕና ነቕርበሎምና ሓረስቶት ከዓ ብኡ መጠን ከዓ ፈሊጦም ከዓ ተዳልዮም ይገብሩ እዮም ሕጂ እንታይ ክብል ዝደሊ ምቅብባል ኣሎት ነቲ መሬት እውን ጽቡቕ ዳተቐባብልካስ ክትጥቀመሉ ትኽእል ኢኻ እኹል ማይ ስለ ዘይብልና እዩ ኣብ ሓደ ውሳይ ንገብር ዘለና ኣብ ናይ ክረምቲ ዘራእቲ ጥራሕ ሓረስቶት ዝጥቀሙ ደለው እኹል ማይ ነይሩና ተዝኸውን ክልተ ግዜስ ውሕዱስ መእተና ነርና ሕጂ ክልተ ግዜ ተሪፉ ግን ኣብዚ ድሕሩ ዝመፀ ዝናብ ከም ዝበልኮ ስገምን ጥረታትን ከምኡ እውን ኣብ ናይጀራዲን ሕጂ ገለገለ ሓረስቶት ክሰምዖም ከለኻ ብጣዕሚ በቃ ንዓና ጠቒሙና መሊሱ ፀቢቑ ድሒሮም ዝዘርኡ ድንሽ በሎ ካልእ ኣሕምልቲ በሎ ብጣዕሚ ተጠቂሞም እዮም ረቢሖም እዮም ክንብል ንኽእል ስለምንታይ በታ ዓብዪ ጉድኣት ኣለዎ መበልየይ ግን መብዛሕትኡ ሓረስታይ ሃገርና ስኒ ኣብ ዝናብ ተፀቢኻ እዩ ሕርሽኡ እንደገና ከኣኒ ዝበዝሕ እኻልን ጥረታትን ናይ ቅብኢ ንሱ ተጠቀምቲ ኢና ንሕና ኣብ ሕምልቲ ወይ ድማ ብናይ መስኖ ኣይኮናን ክስተጽጋዕ ሕጂ ከምኡ ስለ ዝኾነ ንሱ ከዓ ወቕቱ ሓልዩ ተኣቱ እንዳተገብኦ ኣብቲ እዋን ዓጺድን ኣብቲ እዋን መእካብን መምጽኡ ዝናብ እዩ ቁርብ ሃሲና ኢለን ኣብቲ ሃስያ ዘዘንብሎ ዘሎ ኣብቲ ሓረስቶት ፍረጻሞኦም ዝሓፍስሉ እዋን ብተደጋጋሚ ዝናብ ምዝናቡ ሃስያ ኣለዎ
نزي كم رد وسيدنا بخمينا بربحنا خنوعلو نخأل الكام حسابن مرأينجن أقداسيو أتو تخستي ولد جبريل أفتزناب كهرمنا نصبي خرمت زناب رخونتات زناب مزي زولوس أي معس إذا زاميلو توسخي هيبنا الله نايل الزبن يزاربنا هذا تي نايزنا بوقتي قرب دنقويلي فلاي بزي كبساب زوا معكل فلاي دنقويلي مناتم سنة فرق جمركات صبيو حملة يخيدو نحاور حاجة إذا عدما نايت زرعت بفرق بالعيوة مالتي لازم أبتي ورح مسكرم تقبت قالتي فستزرخ بتصحيلو خون غلي قلنا بتكمتي خيدو كمت دحار مسمصون اتي ماشلاف الله بطعم ما تحسيا ما يرغبن ناتم تايت سقم كاتلنا ازمرا بنفسو تناي مغابيت ميازاز بحال ماي تبابع يكون نيرو كامريز نبر خناتات كتري خلا امونغو نوحلو غنبت ماي نيرو سنه غاب غيرو تحارون قلتيفو مسكرمون بزح تمامنا ينبرن اذن ماشلاف الله بطعم بحسيا نيرو وي تحرت يا امس عمصوغن بطعمي مالس كاب حفم زبل كم بعدش كم زبل كل يجرو اتناي كمتن حدارن زنبر مايكا كمت زرعنا فليز ولا هينو معلتا زقصلي نيرو كسر جز ولا مايو نيرو اف قلبوتاتاتون بفتع ماي نيرو ازي نماشلا بفلاي تزحش خونتاتي ابي زحاسيا زنبرو خمس حواتي دبابلهم تزاربو ازي صعد اخلن بلو تي توسد سقوم تاريخها تطعف او خلو بعتر متكاي زحجا حد ربحاي ناتوز طفيني الكاون سو ايتم لديها بس نعتر ون ربح رخ بلو عتر سبر برسن زين ون بزح ما يفوتواني حجيز وصيتان كرينا كن ما يبرتعوان كون غليو زون حاسيا لو تزي كوينو كسب جرادينون كمو بعلمهم تطقيمهم نياتهم اندحر كرمتي تنزركابن ورحت نحسن حاملين ماينا 800 درجات بلوت غليها عامت ملو نصبي ماينا سي اور حاملن حسنينا نربو سن حويسكاينا نربو ابز تزير قبنا درجه عامت ملوون እንዳቆጠብና ክንነብሪና ንግደድ እዝን ታዩ ኣብዙ ዋን ዝያብ ወርሕት ቅምትን ሕዳርን ስጋዕ 3 ሚሊ ዝኣክል ዓቐን ማይ ዝተሃርመሉ ቦታታት ኣሎ ናይ ማይ ጠለባትና ከዓ ይውሕፅና ኣሎ ማለት እዩ ዋላ ጀርዲን ዝግበሩን ብግቡ ክግበር ክእል ሕጂ ኣብቲ ቅድም ዝነበሩ በቲ ናይ ክረምቲ ራይት ሓፂርና ተነኸውን ናይ ብሓቂ ብጣዕሚ ብዙሕ ዓብዪ ሓስያማ ኣለዎ ኩሉ ነዚ ዝግበር ንጥፈታቱን ብጣዕሚ ጅስ ፀያቕ ማዕፂት ብፍርቂ ክሪኦ ንኽእል ኢና نفرقنا ربحنا يفرقنا حاسينا تايو زري كازجي من هالبات جزين عدلن توهايبو وقت اندحر حق الناسي زرعتاتنا وتصاورنت ناس حيتا زلون زرعتاتنا ونا معبلنا تخيدنا ناي ورح حدارن تحساسن زلو سحيتات تصاور زغل زرعت تبكلناون سبجرادين فلاحجي صقوم يوم كتغلو ناتم تحساسن طرن زموصون ما سحيتا فلطويم ግን ተጻወርና ዘሎም ዘራአታት እንሕና ማዕበልና ኸይና ንዑ ሓሊፎሙን ትብጥርን ሕዳርን ክህሉ ዝኽእል ጠለባትና ዕዳጋ ከማልዎ ይኽእሉ እዮም ዝብል እምነት ዘለኒ ዝሓሸ ኩነታት ፈጢሩሎም ኣሎ እዩ ዝብል ነዞም ሰብ ጀራዲን ፍላይ عيدك عدي وسد واجدي مايلي سويلي ذكروا باجعوا كم حوت بلعوا مايلي حرستوت اب اوان كرمتي نايغليهم قفو كم اقمم اخل خلوون كله نايغليهم دما وديهم كصنحو يخليهم اب صياق معصيد زنب زناب دما بزحده خابتناي قدم حجي قلطيفو بتخاله دما زناب ننوح معلتات كصيلو من السرح الرشا زرئي نزسانو حرستوت زغبرو مدلاواتن تولو نحلافي احدو لمعت زراتي جنت جبر اغزابير توكيسنا نابنت ناي عام زري اب 2022 دفرين 2023 إلنا نتكملوا إلنا ببزحي زري نيرونا حجتي تنبيا لك كمت كله دارجا نامعك أبو ناينا خمس قالوا درجات على تي زرت تكملوا حجتي قرب كدل دبل خابتي نمبزحي الكادي تكملوا زري نحرصوت زري كخونو ميلكا حكمنا ونبرنا نقال مع الله المشطة ونما بدي نقال مع الله تحاسبوا زنبرة خناتات تنبيا مستفلت أجن بجبو عقمنا بجبو خنتكملوا النفسي كابز عقبنا زري كمونا وشتنا زتن حلو زري كل جزء
ንሰለስተ ዓመት ኣቢሉ ስለዚ ከይትዘርኢ ትዕቅቦ ንሱ ኣለና ኣብ ውሽጥና ክሳይ ንገብሮ በልናዮ ማለት እዩ ከም ልሙድ ስራሕ ኮይኑ ማለት እዩ ካልእ ግን ኩሉ ግዜ እንታይ እዩ ዝበሃል ከም ዝኒ ኢመርጀንሲ ተባሂሉ ባጀት መጽእ ገለገለ ከምዚ ሓረስቶት ንዝተጎዱስኒ ብፍላይ ብብዝሒ ዝናብን ብበረድን ህሰዩ ሓረስቶት ኣህና ሓደጋ ዘርኢ ኢልናስ ይቀራረቢ ብዓቕሙት ሚኒስትር ሕርሻ ይቀራረቢ ሓረስታይ ከዓ ነዚ ፈሊጡ ብዓቕሙ ቀረቢ ተሲኢኑ ከዓ ናባና ብብዝሒ ይመጽእ ሕጂ ኣብ ትጥረታት ከምቲ ዝግባ ኣይነበረናን ኣብ ተኻለ ዓይነት ዘራእቲ ግን ድሓን ነይሩና ኣብ ልክዕ ነዚ ናይ ቀውዒ ዝናብ ዘጓነፈ ደይኮነስ ኣቐዲሙ ብብዝሒ ዝናብ ዝጠፍአ ቦታታት ነይሩና ሕጂ ንሱ እተን ዘለዋና ፍላይ ስገም መዓላ ድውዕለሉ ኮይኑሎ ንዝመጽእ ከኣን ከምዚ ዝበልካዮ ብዓብዩ ሕፅረት ዘርኢ ስለ ዘጓንፍ ነዚ ዘለና ከመይ ጌርና ዓቂብና ከመይ ጌርና ኣብ ዝመጽእ ክራማት ንጥቀመሉ ኢልና ከዓ ሒዝናዮ ኣለና ዝናብ ቀውዒ ነቲ ናብ ዓጺድ ዝኣኸለ የዳኸም ነቲ ማይ ዝጽበ ዘራእቲ ድማ የሰስን እዚ በቲ ሓደ ክጎድእ እንተጸኒሑ በቲ ሓደ ድማ የርብሐካ እዩ ምንጻር የድልዮ እምበር ጸያቕ ማዕጺድ ብዙሕ ረብሓታት ኣለዎ ሕጂ እውን ኣቶ ተወስተ ፍሉጥ ዝኾነ ረብሓ እዩ ዘለዎ ስለምንታይ መሲልካ ሓደ እቲ ማይ ባህሪ ክንሪኦ ተራ ውስን ከባቢታት ተዘይ ኮይኑ ግስማይ ነይሩ ሲሉ ዘርኦ ማይ ዝኸይድ ማይ እውን ኣይኮነን ተንዲጋታትና እውን ከም ዝበልኩ ናይ ክረምቲ ዝነበረና ማይ ዘተማምን ኣይኮነን ነይሩ ተንክልት ወርሒ ዝሃረማ ማይ ሲ ዓመት ሙሉእ ኺዳና ኢልና ክንሓስብ ኣይንኽእልን ኢና ተንዲጋታትና እውን ብዓቐመን ዘዋህላ ዋህሊለን እየን ዝኸም እኮ ዝብለካ ዘሎ ዝመጽእ ዘሎ ወርሓሲ ሰብ ጀራዲን እውን ተኣማሚኖም ሕርሻ ክካይዱ ክእሉ እዮም ምክንያቱም እዘን ጸያቕ ማዕጥራይ ዝፈጠር 300 ሚሊ ሜትር ማለት ቀሊል ነገር ኣይኮነን 300 ሚሊ ሜትር ምናልባት እተን ኣብ ወርሒ ሓምለን ናሕስን ረኽበን ናተን ፍርቂ ኾና ኸላይ ናይ ሓደ ከባቢታት ለዝስ ብፍርቂና ወሲኽና ዘለና ኢልና ንኣምን ብፍላይ ከዓ ብፍላይ እዚ ሰሜናዊ ባሕሪ ዘመናዊ ቀይሕ ባሕሪ ንብሎ ስጋዕ በዓል ቃራ ጀሚርካ ሓያል ማይ እዩ ንፍርቂ ከባቢታት እኮ መሬታት ምን ሃሲልና እዩ በዓል ፎሮ ብዙሕ ሓደጋ እውን ኣስዒብ እዩ ናይ ሰብ ህይወት እውን ዘሕለፈሉ ሓይዝ ኣለና ለዚ እንታይ ስጋዕ 112 ሚሊ ሜትር ኣብ መዓልቲ ዝሃርም እንድሕር ነይሩ ኮይኑ እኮ ካብ መጠን ንላዕሊ እዩ እንታይ ዳይት ማይ ቁሩብ ወሓይስ ኩሉ ወይ ክኸደርካ እዩ ግን ብዙሕ ፈቲና ፀልና ትሕቲ ባይታ ማይ ከዓ ክህብትም እዩ ማለት እዩ ንሓደ 3 ሰዓት 4 ሰዓት ዝኣክል ማይ ሃሪሙ እዚ ብጣዕሚ ረብሓ እዩ ዘለዎ ትሕቲ ባይታ ማይ ክህብትም እዩ ብፍሉጥ ዲጋታት ናዎም ብዓቐመን ክሕዛየን ማለት እዩ ለዚ ኩሉ ሕብረተሰብ ቆላ ንማይ ስተኹን ንጥሪትኹን ንጀራዲን ይኹን ውሕስነት ኣጥሪሎ ማለት እዩ መብዛሕትኦም ሓረስቶት ሃገርና ሕርሻን መጓሰን ኣጣሚሮም ስለ ዝመሓደሩ ነቲ ሓደ ኣቐዲሞም ነቲ ካልኣይ ኣድሒሮም ዝርእይዎ ኣይኮነን ኤልኒኖ ዘስዕቦ ዝናብ ንጥሪት ሃገርና ጉድኣት ዘይኮነ ህላዊአን ዘረጋገፀ ዝናብ እዩ ዘኒቡ ኣቶ ክብሮም መሓሪ ነዚ ጉዳይ እዚ ኣነፂርዎ ኣሎ بحفش يقول زرع تقينا بزعبانيتي مقبل انسسا بريقتي وتي ما يدهر مسي مقبل انسسا وحسل قام دغل فلوتي مالت حجيب بحفش يقول يقول لا ولا ابز غزي زي دارغان نبحاجه يقصنا ناتولد لنا كاب طلول سنا بدركي سدام فتي مالتي اما بزحتو كبساتتنا يرتروا على خطر يقول انسساتات طلبه قال تاريخين ابز ساعات زين دولدا مالت اب ساعات زولدا كلها ግን ኦቶም ተወልዱ ታሪኻም ገና ሳዕሪኸ ሓዙት ደርቅ እንዳርከበ ስለዚ ኸይት እንዳናቀዘት መሬት ዳርጋ ቶም ዳዓቢዩ ኣዝዮም ውሕዳት ሕጂ እዚ ደለና ግን ታይ ዳርጋ ካብ ጠሊ ናብ ጠሊ ገጽ ተሰጋጊሩ ደሎ ተንጥሪት ይጸግባለዋ ተን ማሐሳድን ያውት ዘለና ጸባ ጽቡቅ ገረን ክሳገብረኒ ማለት እዩ ከዝግበኒ በዚ መሰረት ጋር ቶም ዳዓቢዩ ግምትና ታይ ብዙሓት ያው ተቆኑ ማሐሳት ተቆኑ ደኾነ ኣብዚ ግዜ ዝተወልደ ማለት እዩ ጥሪት ከዓብዲ ኣብ ጽቡቅ ደረጃ ይኸስታይ ዝገብር ማለት እዩ ውሑስ እዩ ስለዚህ ካልኡና ዝኾነ እንታይ ትሪኢኻ ዕምባባታት ወንድሪኢኻ ሓደቶም ናይ ሓጋይ ድባሉ ፀሓያይ ኣብዚ ግዜ እዚ እዮም ደዕምብቡ ጽቡቅ ገይሮም ንኸዕምብቡ እንታይ ሽሙ ገይሮም ማለት እዩ ሓጊዝዎም ኣሎ ካልእ ከዓ ጨብጪቦም ድዮም በቂሎም ድዮም ኣብ ዕምባባ ዝበፅሑ ከዓ ትሪ ሕጂ ኣነ ብብዝሒ ክሳቡን ክትሪኢኻ ስለዚ እቲ ጥቕሙ እንታይ ሕጂ ናይ እዚ ማይ እዚ ኣብ ስጋ ድዩ ኣብ መዓር ድዩ ኣብ ፀባ እውን ጽቡቅ ዝኾነ ውሕስነት ክህብ ይኽእል እዩ ማለት እዩ شلا وردنا يتلزل الزوق وردنا شلا وردنا حل من عصاد شلا وردنا شلا وردنا خيب له خلانهم شلا وردنا شلا وردنا شلا وردنا شلا وردنا شلا وردنا
شلا وردي ولدنا حزمو شلا وردي وفوق الزازمو شلا وردي መንግስቲ ዝሕፈስ ምህርቲ ክብርክት ብኦቢሉ ውሕስነት መግቢ ክረጋገጽ ህዝቢ ማዕዛዊ መግቢ ክምገብ ብኦቢሉ ድማ ጥዕንኡ ከውሕስ ናይ ቀዳምነት ሰሪዑ ይሰርሕ ኣሎ ኣብዚ ግን ሰብ ዝሰርሖን ባህሪ ዘስዕቦ ቡድሆታት የጋጥም እዩ ሓረስቶት ቡድሆታት ሰጊሮም ክዕወቱ እንተኮይኖም ክገብርዎ ዝግባእ አመልኪቱ አቶ ተኸስተ ወልደ ገብርኤል ዝሃቦ መብርሂ ንሎሚ ዝበልናዮ መደብ ክንዛዝም ንኣብነት ለዘበንሲ መወዳእታ መስከረምሲ ብርቱዕ ማይ ብህልወና ከም ዝኽእልሲ ፈሊጥና ኢና ክንዝርግሖውን ፈቲና ኢና እዚ እንታይ ማለት እዩ ጅቲ ትንበያ ዝነበረ ዳርጋ 80% ዝተኣማመኒ 20% ክትጋገዝ ኣለኻ ማለት እዩ ከምዚ ዓይነት ትንበያ ክወሃብ ከሎ ፈቲና ፀሪና እቲ ቀልጢፍ ክውከብ ዝግባእ ክልክብ ከላሎ ንወስዶ ስጉም ተስተር ይኮን ኣሎ እዚ ንምንታይ ዝሕግዘና ሓበሬታን ግብርን ክሳነ ከሎ እዩ ጽዝበካ እንድሕር ክልቲኡ ብሓንሳት ዘዛሚዱ ወውፂቱን ትረኽበሉ መንገዲ ይብልካን እዚ ሓደ ጉልበት ንኽትዋፍር ይሕግዘካ ድሉና ይበካኒ ሓደ ግዜ ክትሪኦ ኣላስ ኣብ ኣነ ለዝብን ክስተዕሎ ከለኹ ኣብ ወርሒ ጥቅምቲ ዝነበረት ንእሽተይ ግዜ እያ ትጓይ ነይራ እታ ግዜ እቲኣ ብጉቡእ ተጠቂምናላ እንተንኸውን ምናልባት ግዜ ዕድል ሂቡ ኣፍን ከምኡ ዓይነት ቴክኖሎጂ ሊና ስቶር ጌርና ወሲድና ዓፂድና ንቐምጠሉ መንገዲ ተዝህሉ ብጣዕሚ ጽቡቕ እዩ ኣነ ምተሓጐስኩሉ ከምኡ ክብሉን የደሊ ምክንያቱም 3-4 ወርሒ ዝደኸምካሉ እኽሊ ክተጥፎ ቅቡል ኣይኮነን ከም ሕልና እውን ዕጋበት ኣይበካኒ ካልእ ግን ከምዚ ዓይነት ዘለዎ ብርትዐ ዝናብ ኩሉ ተኾይኑ ዝቅድም ዘለዓልካ ሕቶ በዓል ግሪንቢጥን በዓል ሄፎን ከም ስጉም ትኽራዩ ዝግቦም ግን ምሕደራ ኻይደልዩ ምክንያቱም 3 ሓንቲ ዓዲ ጥሪትን ብዘራእትን ትመሓደር ዓዲ ንጥሪታ ገዲፋ ንዘርኢ ጥራይ ግበር ክትብላ የጸግም ይኸውን ግን እንታ ክግበር ምሕደራ እንድሕር ኣትይዎ ብግቡእ ክዝረኣሉ ዝኽእል ከባታት ክውሰን ይኽእል እዩ ለዚ ዝሓሸ እቶት ካብቲ ዝነበሮ ምክንያቱም እቶት መኻዕባት እዩ ኩሉ ግዜ መወዳእታ ስራሕና ዝሓሸ ምህርቲ ምርካብ እዩ እዚ ዝሓሸ ውፅኢት ክትረኽበሉን ትኽእል ተኽእሎታት ክህሉ ይኽእል ትም ማለት እዩ ለዚ ሓረስታይ ኩሉ ግዜ ዕቱብ ክኾን ኣለዎን ሓበሬታ ይብላነ ዝሰምዖ ሓበሬታ ካብ ግብሪ ንኸውዕሎ ወይ ከዓ ንዑ ዘድሊ ዝመጣጠን ስጉምቲ ንኽወስድ ዕቱብ ክኾን ኣሎ ኩሉ ግዜ እዚ ከም ልምዲ ወይ ከም ባህሊ ክተኣታተ ዘለዎ ኮይኑ ይስማዓና ኣነ ዝኸበርኩምን ዝኸበርክንን ሰማዕትና ኣብ ጽያቕ ማዕጺድ ዘተኮረ ኣብ ክንዲ በተሃሳይ ጎኑ ብረብሑ ምርኣይ ብዝብል ኣርእስቲ ንሎሚ ዘዳልናዮ መደብ ሕርሻና ማዕብል በዚ ክትከታተልዎ ዝጸናሕኩም ተዛዚሙሎ ከምሎም ብኻልእ ትሕዝቶ ክንራኸብ ኢና ክሳብ ሽዑ ሰላም